ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ናተይ ዩቱብ፣ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። መብዛሕትኽን ሳብስክራይብ ዘይገበርክን ኣሕዋተይ፣ ነዚ ናተይ ቪድዮ ትርእይኦ ከኣኒ፣ ሕጂ ከይረሳዕክንኦ ከለኽን፣ እንዳረኣኽን ከለኽን ሳብስክራይብ ግበራ። እንዳረኣኽን ከለኽን ከኣ ላይክ ግበርኦ። እተን ኩሉ ግዜ ተተባብዓኒ ኣሕዋተይ ከኣ ካብ መጠን ንላዕሊ እየ ዘመስግነክን፣ የቐንየለይ። ኩሉ ግዜ ኮመንት ትጽሕፋለይ፣ ላይክ ትገብርኦ፣ ሼር ትገብርኦ፣ ካብ መጠን ንላዕሊ፣ ካብ መጠን ንላዕሊ እየ ዘመስግነክን፣ የቐንየለይ። ሎማዓንቲ ከኣ ብሓድሽ ቪድዮ ሒዘልክን መጺአ ኣለኹ። ብቐዳማይ ሓንቲ ሓፍተይ ኣብ ኮመንት ኢላ ጽሒፋለይ፣ ነዘን ሓደሽቲ ዝወለድናስ ከመይ ጌርኪ፣ ማለት ከመይ ጌርና ነብስና ቴክ ኬር ከም ንገብር ክስታይ ሓደ ሓደ ነገር በልና ኢላትኒ። ግን ኢን ጀነራል ንኹላህና ደቂ ኣንስትዮ ማለት እዩ፣ ከምቲ ኩሉ ግዜ ዝብለክን፣ በቃ ከምቲ ኩሉ ግዜ ዝብሎ፣ ንግሆ ምስ ተሳእና መጀመርያ ማይ ክንሰቲ ኣለና። ኩሉ ግዜ ከምኡ ዝብለክን፣ ማይ ካብ መጠን ንላዕሊ ክንሰቲ ኣለና። ወላ ሓደሽቲ ሓራሳት ወላ ክስታይ ይኹን ማለት እዩ። ኢን ጀነራል ኩላህና ደቂ ኣንስትዮ በቃ ሓራስ እንድሕር ኮንካ፣ በቃ ቀስ ኢልካ ከይተጨነቅካ፣ ብዙሕ ክስታይ ስለ ዘሎ ማለት እዩ፣ ከይተጨነቅካ ቫይታሚን እንዳወሰድክ እንድሕር ሓራሳት ንኣሽቱ ቆልዑ ዘለውኽን ገለ ኣሕዋተይ ኣለኽን ማለት እዩ። ቫይታሚን እንዳወሰድክን ማይ እንዳሰተኽን እንደገና ሄልዚ ሄልዚ እንዳበላዕኽን ማለት እዩ። እንደገና ከዓ ዋክ ከዓኒ ዋክ ክንገብር ኣለና። ማዋስ ንእሽተይ ንእሽተይ ወላ ትኹን ብጣዕሚ ተሸግረካ፣ ወላ ቆልዑ ተበኺዮም ገለ ክትስከፋ ገለ ይብልክንን፣ ቀስ ኢልካ ዋክ ምግባር ማለት እዩ። ኣትሊስት 10 ደቂቕ ወላ ፍርቂ ሰዓት ገለ ብጣዕሚ ደስ ትብለካ። ቆልዑት ከማን ደኺሞም በጥ ኢሎም እዮም ዝድቅሱልካ ማለት እዩ። ካልእ ቫይታሚን ምውሳድ፣ እንደገና ጨጉርና ዘይቲ ምልካይ ገለ ክንልከ ኣለና። ብዙሕ ግዜ ኣብ ቴሌፎንና ክንኮን የብልና። ብፍላይ ንኣሽቱ ቆልዑት እንድሕር ኣለውና፣ ከምዚ ቴሌፎን ምዝራብ ገለ መለ ክስታይ ክንብል የብልና። ምዝራብ ወላ ኣብ ቴሌፎን ክስታይ ምኳን፣ ፎከስና ኣብ ቆልዓና ጥራሕ ጌርና ክስታይ ክንገብር ኣለና ማለት እዩ። ካልእ ከዓኒ ድብለክን ከዓኒ እተን ሓደሽቲ ማለት ንኣሽቱ ቆልዑ ዘለኹን ኣሕዋተይ ከዓኒ፣ እቲ ድቃስ ከዓ ብጣዕሚ ክስታይ ስለ ትኸውን ከዓኒ ቆልዓ ብደቀሰልካ ክትድቅስ ኣለካ ማለት እዩ። ድቃስ ኣገዳሲ ኣገዳሲ እዩ ንሓራስ ማለት እዩ። ሓራስ ንኣሽቱ ቆልዑ ዘለኹን ድቃስ ካብ መጠን ንላዕሊ ኣገዳሲ ኣገዳሲ እዩ። ብፍላይ ኣብ ኣሜሪካ ዘለኽን ትሰርሓ ገለ እንድሕር ኮንክን፣ ኣብ ኣውሮጳ ኣይ ቲንክ ዓመት ገለ ክፈለልክን ይመስለኒ ናይ ቆልዑ ስጋብ ደዓቢ ገለ። ንሕና ግን ራይት ኣወይ ኢና ንስራሕ ንምለስ ማለት እዩ። ኣብዚ ኣሜሪካ ዘለና ሶ ቆልዑ እንድሕር ትሰርሓ ኮንክን ሓራሳት ኣሕዋተይ ንኣሽቱ ቆልዑ ዘለውኽን፣ ወላ እንዳሰራሕክን ጸኒሕክን ቆልዓ እንድሕር ድቅስ ኢሉ በቃ ራይት ኣወይ ምስ ቆልዓ ክንድቅስ ኣለና ማለት እዩ። ካልእ ኢን ጀነራል ንኹላህና ኣሕዋተይ ከዓ ከምቲ ዝብለክን፣ ከም ኩሉ ግዜ ዝብለክን፣ ንግሆ ምስ ተሳእና ማይ ክንሰቲ ኣለና። ማይ ክንሰቲ ኣለና። ካብ መጠን ንላዕሊ ማይ ጽቡቕ እዩ። እንደገና ዋክ ከዓኒ ብፍላይ እንድሕር ናይ ንግሆ ጥዕመክን ኮይኑ ዋክ ወይ ጂም፣ ናይ ግድን ኣይኮነን ጂም፣ ኣብ ገዛና ኮይንና ቲቪ እንዳረኣና መዓት ኤክሰርሳይስ ኣሎ ኣብ ዩቱብ። ካብ ዩቱብ ብዙሕ ነገር ኢና ተማሂርና ኣብዚ ክንደይ ዓመታት ማለት እዩ። ኣነ ካብ ዩቱብ ካብ መጠን ንላዕሊ ኩሉ ነገር ብዙሕ ነገር ተማሂረ ማለት እዩ። ኩሉ ዝሪኦ ብዩቱብ ዝጠቕመኒ ዝጠቕመኒ ጥራሕ እየ ዝርኢ ማለት እዩ። ክንደይ ዓመት ኩሉ ዝረኣኽዎ በቃ ካብ መጠን ንላዕሊ በቃ ዩኒቨርሲቲ ከምቲ ዩቱብ እንድሕር ንጽቡቕ ተጠቂምካሉ ማለት እዩ። ሶ ኣብ ኤክሰርሳይስ ናይ ድኾነ ማለት እዩ። እንድሕር ሓራሳት ኮይንና ከመይ ጌርና ስትሬች ቀስ ጌርካ ክስታይ ኮይን ኣሎ ስትሬች ክስታይ ትገብር ክትሪኣ ትኽእላ ኢኽን ማለት እዩ። እተን ካልኦት ኣሕዋተይ ከዓ ንእሽተይ ማለት ከይሰልቸወና ቁሩብ ወላ ሓደ 10 ደቂቕ እንዳበልና ድሓር እንዳጣዕመካ እዩ ዝኸይድ ኤክሰርሳይስ ምስ ገበርካ ማለት እዩ። 20 ደቂቕ 30 ደቂቕ እንዳበልና መዓልታዊ ኤክሰርሳይስ ክንገብር ኣለና። እንደገና ቫይታሚን ክንወስድ ኣለና። ቫይታሚን ከዓ ብጣዕሚ ኣገዳሲ እዩ ንዓና ንደቂ ኣንስትዮ ማለት እዩ። ብፍላይ ኣብ ግዜ ክስታይ ዘለኽን፣ ኣብ ዓዲ ክስታይ ዘለኽን፣ ኣብ ዓዲ በረድ ገለ ቫይታሚን ዲ እንድሕር ደይትወስድ ኮንካ ቫይታሚን ዲ ናይ ግድን እዩ። በቃ ርእስኻ ሓመካ፣ ነብስኻ ደኽመካ ገለ መለ። ዝኾነ ግዜ ቫይታሚን ዲ ክንወስድ ኣለና ማለት እዩ። ኣብ ዓዲ ቁሪ ንሃሉ ኣይንሃሉ ኢን ጀነራል ግን ብፍላይ ኣብ ዓዲ ቁሪ ዘለና ግን ብዘይ ቫይታሚን ዲ በቃ ናይ ግድን የድልየና እዩ ማለት እዩ። ዶክተር ክትረኣይ ኣለክን ከምኡ እዩ ዝብለካ። ካልእ ካልእ ዓይነት ቫይታሚን ከዓ ናይ ደቂ ኣንስትዮ ሓንቲ ንመዓልቲ ከዓኒ ክንወስድ ኣለና። ደሓር ንግሆ ተሲእና ከምቲ ዝብለክን ኩሉ ግዜ ከዓኒ ተሓጻጽብና ገጽና ብራሽ ምስ ገበርና ከዓኒ ጽቡቕ ሞይስቸራይዘር ኩሉ ግዜ ዘርእየክን ኣብ ናተይ ዩቱብ ብዙሕ ብዙሕ ጽቡቕ ኣሎ፣ ብዙሕ ጽቡቕ ኣሎ። እንደገና ዋግኡ ክቡር ዶ ይኮነ ማለት እዩ። ኣብ ናተይ ዩቱብ ዘርእየክን ካብ ኣማዞን ወላ ገለ ኦርደር እንዳገበርክን ኮሪያን ሳንስክሪን ናይ ግድን ኣይኮነን፣ ስኪን ኬር ኢን ጀነራል ማለት እዩ። ናይ ግድን ኣይኮነን ክቡር ክንገዝእ። ንግሆ ሞይስቸራይዘር ጌርክን ቫይታሚን ሲ ጌርክን ሞይስቸራይዘር ጌርክን በብሓደ የርእየክን እየ። ድሕር ደሊኽን ከዓ ክሰርሓልክን ይኽእል እየ። እንደገና ጌርክን ሳንስክሪን ጌርካ ማለት እዩ ክንወፅእ ከለና። ደሓር ቆልዑ ንኣሽቱ ሃለውና ኣይሃለውና ከዓኒ ክንወፅእ ከለና ኦክያለና ጌርና በቃ ክስታይ በትበቴ ዘንጠካ በትበትኻ። ኦክያለና ጌርና ዝንጥ ኢልና ማለት እዩ። ወላ ኖርማል ክዳን ተኸዲንና ዓቢ ኦክያለ ወላ ንእሽቶ ኦክያለ ጌርና ከዓ ዝንጥ ንብል። በቲ ዝንጠካ በቲ ከዓኒ እዚ ካብ ጸሓይን ገለን ከዓ ኣከላኸለልካ ማለት እዩ። ከምኡ ንገብር ማለት እዩ። ደሓር ጅም ከምቲ ድብለክን ኣገዳሲ እዩ እንድሕር ክኢልክን ማለት እዩ። እንድሕር ደይከኣልክን ግን ቁሩብ ስትረች ገለ ወላ ኣብዚ ገዛ ሕጂ ምንጻፋ ገይረ ኣነ ኣንጺፈ ክስታይ ይገብር። እዚ ኤክሰርሳይዝ፣ ከምቲ ድብለክን ኩሉ ግዜ ጅም ከይደ። ሕጂ ብጣዕሚ ብፍላይ ደቀይ ትምህርቲ ከዳ ከለዋ በቃ ብስነ ስርዓት እየ ክስታይ ዝገብር። ሕጂ ከምቲ ክስታይ ኣይኮንኩን፣ ምስአን ኢንጆይ ይገብሮ ኣለኹ። ምስ ደቀይ ከይደ ሓደ ሓደ ግዜ ግን ከምቲ ኩሉ ግዜ ዝኸዶ ኣይኮነን። እንደገና ኣብ ሳመር ከዓ ትወፅእ ገለ ዝኾነ ነገር ክስታይ ትገብር ምግቢ ገለ ከዓ፣ ኣብቲ ካልእ ግዜ ግን ዲስፕሊን ስቲል ግን በቃ እንድሕር ሎማዓንቲ ዝኾነ ነገር፣ ክስታይ በሊዐ ማለት ፅቡቅ እንድሕር በሊዐ፣ ንፅባሒቱ ሙሉ መዓልቲ ምሻሎ ቀሊል ዝኾነ ነገር ወይ ከዓ እዚ ለሚን ገይረ ክስታይ ገይረ ከዓ ዲቶክስ ዝገብር። ኩሉ ግዜ ኣፕል ሳይደር ቪነገር ኣለና ኣብ ፍሪጅ። ኣፕል ሳይደር ቪነገር ገይረ ከዓኒ ማይ ሰትዮ ማለት እዩ። ዝኾነ ነገር ገይረ ስትረች ገይረ በቃ ስትረች ከዓ ኣገዳሲ እዩ ማለት እዩ። ከም ናይ ክሳድ ወላ ዝኾነ ነገር ፅቡቅ ፅቡቅ ዝተባህለ ነገር ኩሉ ነገር እየ ኣነ ዝገብሮ ማለት እዩ። ከምኡ ንገብር ማለት እዩ። ደሓር በቃ ከም እንዳገበርና ነብስና ቴክ ኬር ንገብር። ደሓር ድሕር ክንዝንጥ ደሊና ከዓ ከምቲ ኩሉ ግዜ ክስታይ ድብለክን ከዓኒ፣ ጨጉርና ሕጂ ወላ ኣብ ገዛ ባዕልና ሕጂ ኣነ ሎማዓንቲ ገይረ ምስ ሓደ ሓደር እየ ፅቡቅ ዝኸውን። ባዕለይ ኣብ ገዛ ባዕለይ ዝገብሮ ባዕልና ናትና ሻምፖ ክስታይ ገለ ጌርና ናይ ግድን ኣይኮነን። 4 ሰዓት ገለ ብፍላይ ኣብዚ ኣሜሪካ በቃ ብሙሉእ መዓልቲ ተዕረፍትኻ ኣብኡ ኢኻ ክስታይ ትገብሮ። ብኸምኡ እየ ኣነ ኣብ ገዛ ትገብር ማለት እዩ። ግዜኻን ገለ መሊኻን ማለት እዩ። ደሓር ጨጉርና ባዕልና እተን ሓራሳት እንድሕር ኮንክን ናይ ግድን ኣይኮነን እንዳ ጨጉሪ ክትከዳ ዘይቲ ልኻይ ገለ እንድሕር ተለኺኽን ደሓር እንዳሓፀብክን ከርል እንዳገበርክን ምስ ሓራስ ምስ ወለድካ ከዓ ፅቡቅ እዩ ድኾን። ብፍላይ እንድሕር ቫይታሚን ትወስድ ኮንካ ጨጉርና ከርል እንዳገበርና ዝንጥ ኢልና እቲ ምርጓድ ገለ መለ ብቑል ሓንቲ ከጨንቐና የብሉን። ይመፅእ ይኸይድ። ንዓና ከጨንቕ ክስታይ የብለና ዘለዎ ምስ ደቅና ማለት እዩ። ኢንጆይ ክንገብሮ እቲ ግዜ እዚ ብጣዕሚ ካብ መጠን ንላዕሊ በቃ እዚ ግዜ እቲ ንኣሽቱ ኮይኖም ደቅኻ ብፍላይ ኢንጆይ ክንገብሮ ኣለና። በቃ ደሓር እንዳዓበዩ ምስ ከዱ፣ እንዳዓበዩ ምስ ከዱ፣ ሕጂ ናተይ ከማና ፀቢቕን ዓበይቲ ይኮናን፣ ግን በቃ እቲ ክስታይስ እንዳናፈቕካዮ ገለ ኢኻ ትኸይድ። ከምቲ ንኣሽቱ ከለዉ ምሳኻ ኣብዚ እግርኻ ገለ ክስታይ ድብሎ ኣይኮነን። ሶ ካብ መጠን ንላዕሊ ኢንጆይ ክንገብሮም ኣለና ደቅና ማለት እዩ። ጉቡዝ እንድሕር ኢልካ ጉቡዝ ኣብዚ ዓዲ ጉቡዝ እንድሕር ኢሎም ደሓር በቃ ብዙሕ ናብ ክስታይ የብሉን እዮም ማለት እዩ። ግዜና ፅቡቅ ጌርና በቃ ወርቂ ዝኾነ ግዜ እዩ ዝብሎ ኣነ። ካብ መጠን ንላዕሊ፣ ካብ መጠን ንላዕሊ ፅቡቅ ግዜ እዩ እዚ። ምስ ደቅና ኢንጆይ ክንገብሮ ኣለና ማለት እዩ። ደሓር ክንወፅእ ከለና ከዓኒ ዝንጥ ኢልና ዓቕምና ማለት እዩ። ሊፕስቲክ ሕጂ ኣነ ድብሎ ማለት እዩ። እንድሕር ዝኾነ ነገር ከምዚ ማዳ ገለ ወፂእና ወላ ሓንቲ ከጭንቕ የብልና። ምስ ግዜ ከይዱ እዩ እንዳተኸናኸና ይኹን ትድበልኩን ማለት እዩ። ሶ ንእሽተይ ፋውንዴሽን፣ ሕጂ ፋውንዴሽን ድሕር ማዳ ኣለክን ምስ ወለድክን ገለ ማዳ መፂኒ ገለ ኢልና ክንጭነቕ የብልናን። ኣብ በዓል ማክ ከይድካ ኣብ ዝኾነ ማለት እዩ። ማክ ብፍላይ ሕጂ፣ ወላ እቲ ክስታይ ናትካ ሼድ፣ ክስታይ ኣብኡ ትሪኢ ካብቲ ስእሊ። እንደገና ከዓኒ ሎሚ፣ ክስታይ ሪኤ ንባኻ እየን ማለት እዩ። ከይድና ኣብ ግዜ ሳመር ገለ ስለ ድቃየር ንእሽተይ ፋውንዴሽን ጌርና፣ ስኪን ኬር መጀመርያ ጌርና፣ ድሓር ፋውንዴሽን ገለ ጌርና፣ ንእሽተይ ሊፕስቲክ እንድሕር ጌርና በቃ ውሽጥኻ ፅቡቅ ስማዓካ ካብ መጠን ንላዕሊ ማለት እዩ። ድሕር ጅሪ ትፈትዎ ከምዚ ናተይ ከዓኒ ኣነ ካብ መጠን ንላዕሊ እየ ጅሪ ዝፈቱ ሊፕስቲክ በቃ ከምታ ትፈቱ እየ ማለት እዩ። ምዝናጥ ካብ መጠን ንላዕሊ እየ ዝፈቱ ማለት እዩ። ካብ ቀደመይ በቃ ምኽዳን እፈቱ እየ ማለት እዩ። ሊፕስቲክ እፈቱ ካብ ቀደመይ። ኣብ ኣስመራ ከለኹ እዚ ኤልሳቤት ሊፕስቲክ ኩሉ ግዜ ነይርኒ ማለት እዩ። እቲ ቀይሕ ብጣዕሚ እየ ዝፈትዎ ማለት እዩ። ናምዚ ናይ እዝኒ ገለ ከዓ ብጣዕሚ እየ ዝፈቱ። ሶ ዋላ ሕጂ ከዓ ንብዚ ዓዲ ከዓ በቃ ደስ ዝብለካ ማለት እዩ። ዝንጥ ኢልካ ዋላ ምስ ቆልዑት ክትወፅእ ከለኻ ሲምፕል። እዚ ኣነ ሕጂ እዚ ከም ዝፈልጦ ካርጎ ድብለክን ከምዚ ካርጎ ስረ ገለ ገብር እየ። ዝንጥ ኢልካ ትብል ናይ ላዕሊ ክስታይ ዝኾነ ጌርካ፣ እዚ ጁሪ ገለ ፈቱ እየ። ክወፅእ ከለኻ ኣነ ሲምፕል ዋላ ኖርማል ክወፅእ ከለኹ ከምዚ ማልያን ክስታይን ገይረ ኣይወፅን እየ ማለት እዩ። ድሕር ኣብ ዝኾነ ዋላ ምስ ቆልዑት ንኣሽቱ ክወፅእ ከለኹ እዚ ሕጂ እዚ ገይረ ዘለኹ እዚ መሽ እዚ ክስታይ ብውሽጢ ክስታይ ገይረሉ ኣለኹ ስለ ዘርኢ፣ ግን ዋላ እዚ ናይ እዝኒ ሊፕስቲክ ከምዚ ዋላ ከይገበርኩ ኣይወፅን እየ ማለት እዩ። ዋላ ምስ ቆልዑ ክወፅእ ከለኹ ዝንጥ ኢለ እየ ዝወፅእ። ምስ በዓል ቤተይ ክወፅእ ከለኹ ጥራሕ ኣይኮንኩን ዘኒጠ ዝወፅእ። ምስ ደቀይ ክወፅእ ከለኹ ከዓኒ ዝንጥ ኢለ እየ ዝወፅእ ማለት እዩ። ዝኾነ ግዜ ማለት ደስ ዝብለካ። ሶ ከምኡ ጌርና ቫይታሚንና እንዳወሰድና፣ ቡና እንዳገበርና ኣብ ገዛና ከምቲ ዝብለክ እንድሕር ግዜ ኣለካ፣ ኣነ ኣብ ቀዳምን ሰንበትን እየ ደዕርፍ። ኣብ ቀዳምን ሰንበትን ብስነ ስርዓት ቡን፣ ብስነ ስርዓት በቃ ቡን ኮፍ ኢልና ንሰቲ ማለት እዩ። እዚ ባህልና ናትና ካብ መጠን ንላዕሊ ፅቡቅ ባህሊ፣ ፅቡቅ ባህሊ እዩ ዘለና። በቃ እቲ ቡን ኮፍ ኢልካ ትሰትዮ እቲ ግዜ ስኒ እቲ ፋሚሊ ከምዚ ጌርካ ክስታይ ትገብሮ ማለት እዩ። ተኣኪብና ከምዚ ኢልና ክስታይ ንገብረሉ። ካብ መጠን ንላዕሊ ደቀይ ካብ መጠን ንላዕሊ እየ ዝፈትዎ። ምስ በዓል ቤተይ ገለ ኮይንና ማለት እዩ። ኣብቲ ዕረፍተይ ብስነ ስርዓት ከም ናህና ባህሊ ገይረ ቡን ገለ እየ ክስታይ ዝገብር ማለት እዩ። ደስ ዝብለካ ደቅኻ ምሳኻ ክስታይ ይብላ፣ ወላ ደቀይ ከኣ በቃ ይሕጎሳ ማለት እዩ። ቡን ክትገብር እያ ማማ ኮፍ ስለ ዝብል ማለት እዩ። ቡን ክትገብር እያ ገለ ኢለን ካብ መጠን ንላዕሊ እየን ዝሕጎሳ ማለት እዩ። ከምኡ ጌርና ላይፍና ክስታይ ንገብሮ። እንደገና ኩሉ ግዜ ካብ ጓል ኣንስተይቲ ፖዚቲቭ ክትከውን ኣለዋ። ፖዚቲቭ በቃ ማለት ኩሉ ነገር በቃ እንድሕር ንሕና ጓል ኣንስተይቲ እንድሕር ፖዚቲቭ ኮይና በቃ ኩሉ ግዜ በቃ ስማይል እንድሕር ኣለና፣ ውሽጥና እንድሕር ጽቡቅ ኮይኑ በቃ ጽቡቅ ስማዓካ፣ ነቲ ገዛኻ ኩሉ ጽቡቅ ትገብሮ ማለት እዩ። ጓል ኣንስተይቲ ኩሉ ግዜ ከምዚ ክፉእ ነገር ንጓል ኣንስተይቲ ንነንሕድና ክስታይ ክንብል የብልናን። ውሽጥኻ ጽቡቅ እንድሕር ሓሲቡ ጽቡቅ እንድሕር ኮንካ ኩሉ ነገር ናትካ ከዓ በቃ ጽቡቅ እንዳኾነ እዩ ዝኸይድ ማለት እዩ። ከምዚ ንሰብ ክስታይ ክንገብር የብልናን። ጓል ኣንስተይቲ ክትጻረፍ የብላን። ጓል ኣንስተይቲ ንጓል ኣንስተይቲ ዳውን ክትገብራ የብላን። ነንሕድሕድና ክስታይ ክንገብር ኣለና ማለት ከምዚ ምሕማይ ገለ ቀደም ተሪፉ እዩ። ወላ ከምዚ ሕማቕ ዝዛረብ ዘረባ ገለ ክስታይ ማለት ጽቡቕ ኣይኮነን ንጓል ኣንስተይቲ ማለት እዩ። ሶ ከምዚ ፖዚቲቭ ኮይና እንድሕር ክስታይ ኮይና በቃ ናትና ቢዝነስ ጥራሕ በቃ ንነብስኻስ በቃ ከመይ ጌርካ ክስታይ ትኸውን፣ ምስ ሰብ ከዓ ጽቡቕ በቃ ምስ ሰብ ክትራኸብ ከለኻ ከዓ በቃ ጽቡቕ ክስታይ ክትገብር ኣለካ ማለት። ጓል ኣንስተይቲ ፖዚቲቭ እንድሕር ኮይና ገዛኣ ጽቡቕ፣ ላይፋ ጽቡቕ፣ ኩሉ ነገር ጽቡቕ ክኸውን፣ ሕማቕ ነገር ክስታይ ክንብል የብልናን። ሕጂ በቃ ከምኡ እንዳገበርና ክስታይ ክንገብር ኣለና ማለት እዩ። እዚ ዓዲ ቀሊል ዓዲ ኣይኮነን፣ ስደት ዘለናዮ ማለት እዩ። ድኻም ኣለዎ፣ ምስ ደቅኻ ብዙሕ ክስታይ ትብል። እዚ በቃ ምስ ደቅኻ እቲ ሰዓታት ክስታይ እንዳበልካ ገለ በቃ ብጣዕሚ ከቢድ እዩ እቲ ክስታይ እቲ ናብራ። ግን ከምዚ በቃ እንዳገበርና ብመጠን ንላዕሊ ከም ዝገበርናዮ በቃ ጽቡቕ ላይፍ ክንነብር ንኽእል ኢና ማለት እዩ። በቃ ከምዚ እንዳገበርና እዚኣ ናይ ሎማዓንቲ ቪድዮ በቃ ንዓና ንደቂ ኣንስትዮ ተተባብዕ ማለት እዩ። ሳብስክራይብ እንድሕር ዘይገበርክን ሕጂ ከይወጻእክን ከለኽን ሳብስክራይብ ግበራ። እንድሕር ላይክ ዘይገበርክንኦ ከዓኒ ላይክ ግበራ። ሕጂ ካብ መጠን ንላዕሊ እየ ዝፈትወክን፣ ካብ መጠን ንላዕሊ የቐንየለይ። ኣብ ቀጻሊ ብኻልእ ክሳብ ንራኸብ ከኣ ብሰላም የራኽበና። ባይ።